ገሊኦም ኣለዉ ካብዞም ብርጌድ ንሓመዱ ሲ፣ እንታይ ደኣ ሓምቢስና ኣላ ኢና፣ እንታይ ደኣ ዓሳ በሊዕና ኣላ ኢና፣ ይውሰድዋ ገለ ዝብሉ። ሎቕማጽ። መንግስቲ ኣብ ገዛኻ መጺኡ ሲ፣ መኪና ገይሩስ ሎማዓንቲ ናይ ምሕምባስ መዓልቲ እያ እሞ፣ ንኺድ ሓምቢስና ንምጻእ ክብለካ ደልዩ። ገደሊ። መንግስቲ ኣብ ገዛኻ መጺኡስ ብኣየር ገይሩሲ፣ ሎማዓንቲ ናይ ዓሳ ምብላዕ መዓልቲ እሞ፣ ንኺድ ባጽዕ ዓሳ በሊዕና ንምጻእ ክብለካ ደልዩ። ገደሊ። ክፈል፣ ናይ ትራንስፖርት ክፈል፣ ከፊልካ ኺድ። ከይድካ ባጽዕ ዓሳኻ ብላዕ፣ ከይድካ ባጽዕ ሓምብስ፣ ዝኸልኣካ የለን። ወይ ጉድ። ነቲ ባጽዕ ድዮም ጎቲቶም ናብቲ ዓድኻ ከምጹልካ ደልዮም? እንታይ ሓምቢስ ደልዩ? ኣይንፈልጠሉ፣ ገለ ኣይንፈልጠሉ ትብል። ዋይ። እንድሕር ዘይከፈልካ ደኣ በየን ክትሕምብስ? ኣስመራ ሪኦማ ዘይፈልጡ ኣስመራ ኣሕሊፎም ክዋ ማለት? በዓል ንሕና ፈጨጭ ዝበልናላ ባጽዕ ኣለዉ፣ ብዙሓት ከኣ ፈጨጭ ዝበሉላ ባጽዕ ኣለዉ። ኣነ ፈጨጭ ኣይበልኩላን። ክፍንጭጨኩም እየ ኣብዚ ኤውሮጳ ትብል እንተኾንካ ከኣ ክትፍንጨጭ ኢኻ። ክትፍንጨጭ ምዃንካ በዚ ኣጋጣሚ እዚ ክነግረካ ደሊ። ፈንጫጭ ዋሒድ። ሰላም ሰላም ክቡራት ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሃሪ። ሎማዓንቲ ክዛረበኩም መጽየ ብዛዕባ ትሪኦ ዘለና ኣብዚ እዋን ጎስጋሳት ናይቲ ደንበ ፍትሒ ኣብ ዝተፈላለየ ዳይሬክሽን ወስደና ዘሎ። በቲ ሓደ ወገን ኩሎም ደለይቲ ፍትሒ ሓንቲ ዕላማ ኣላቶም፣ ሕግን ፍትሕን ዴሞክራሲ ለውጢ ምዕባለ ናብ ኤርትራ ከምጹ። ኣብኡ ንሰማማዕ ኢና። ኣነ ከማን እሱ እየ ዝድግፎ ደላይ ፍትሒ ስለ ዝኾንኩ። ግን ኣብቲ ኣካይዳ ሕጂ ዝሓለፈ ክልተ ሰለስተ ዓመት እቲ ደንበ ፍትሒ ናብ ብዙሕ ዝተፈላለየ ዳይሬክሽን ይፋሕ ኢሉ። በቲ ሓደ ወገን ንሪኦም ነርና፣ ብዙሓት እንታይ ይብሉ ነይሮም? ዓባይ ትግራይ ምስ ተጋሩ ኮይና፣ ትግራይ ትግርኒ፣ ኩላትና መበቆልና ኣብኡ እዩ፣ ብፍላይ እቶም ትግርኛ ምስ ህወሓት ኮይና፣ ምስ ወያነ ኮይና፣ በቃ ንኤርትራ ክንገዝኣ ኢና። ሕጂ ከዓ ህዝቢ ትግራይ ኣብ ውግእ ስለ ዝነበረ፣ ከምኡ ዓይነት ስነ ሓሳብ እናበርትዐ ከይድ ነይሩ። ተግባር ኣብ ባይታ ብዙሕ ኣይነበረን፣ ግን ኣብዚ ሚድያ ማለት። ብድሕሪኡ እቲ ናይ ትግራይ ኩነታት ርግእ ምስ በለ፣ እቲ ነገራት ትሕት ምስ በለ፣ እቲ ናይ ፕሪቶርያ ስምምዕ ምስ ተፈጠረ፣ ዶክተር ደብረጽዮን ምስ ወረደ ገለ፣ ኣብቲ ናይ ትግራይ ጎስጋስ ወጺኻ፣ እዚ ብሪጌድ ናይ ሓመዱ ተፈጢሩ። ብሪጌድ ናይ ሓመዱ ከዓ በቃ ሓላፊ ይብልናን፣ መራሒ ይብልናን፣ ብስምዒት እዩ፣ ብውሽጢ ህዝቢ ዝተፈጠረ ምንቅስቃስ እዩ ገለ እናተባሃለ ብዙሕ ተጎስጊሱሉ፣ ኣብ ሙሉእ ዓለም ርኢና ኢና እቲ ዝነበረ ሃዋህው፣ ብሪጌድ ንሓመዱ ኣባላት ምስ ህግደፍ፣ ምስ ደገፍትን ዝነበረ ቃልሲ፣ ኣብ ብዙሕ ቦታታት ናይዚ ዓለም፣ ከምኡ ከዓ እቲ ዳስ ናይቶም ህግደፍ ብዙሕ ግዜ ፈርስ ነይሩ። ኩሉ ማለት ኣብ ሚድያ ይዝርጋሕ ነይሩ፣ ሙሉእ ዓለም ርእይዎ። እሱ ከዓ ሕጂ ቁሩብ ዘፍ ኢሉ ኣሎ፣ ብዛዕባ ብዙሕ ሰሚዐ ኣለናን። ሕጂ ኣብዚ እዋን ከዓ እንታይ ኣሎ? ዶክተር ኣብይ ወፂኡ ዛረባ ኣሎ። በቃ እዚ ሬድ ሲ፣ እዚ ቀይሕ ባሕሪ ናትና እዩ፣ ካብ ቀደም ናትና እዩ ነይሩ፣ ኣካል ናይ ኢትዮጵያ እዩ። ሕጂ ንሕና ከዓ ከመይ ጌርና ነዚ ቀይሕ ባሕሪ ንጥቀሞ ንሓስብ ኣለና በቃ ኢሉ ከምዚ በቃ ነታ ቀይሕ ባሕሪ ጠሚትዋ ኣሎ። እቲ ሓፈሻ ህዝቢ ኢትዮጵያ ሕጂ ከዓ ክሰሓብ እዩ፣ ብሓንሳብ ክኸውን እዩ ኣብዚ ዕላማ። ስለምንታይ ኩሉ ሻዕ እቲ ሓሳብ ናይ ኢትዮጵያውያን እሱ እዩ፣ ናቶም ሓልሚ እሱ እዩ። እታ ቀይሕ ባሕሪ ደልይዋ እዮም። ኤርትራ ከማን ብዙሓት ኣለዉ ኢትዮጵያውያን ከም ናቶም ኣካል ዝርእይዋ፣ ከም ኣካል ናይ ኢትዮጵያ። እዚ 30 ዓመት ውግእ ዝነበረ በቃ ሳኪት እዩ ነይሩ። ንሕና ነታ ኤርትራ ኢና ንደልያ፣ በቃ ሓንቲ ምስ ኢትዮጵያ ኮይና ዓንድነት ሰሪሕና ቀይሕ ባሕሪ ክንጥቀሞ ኢና ንደሊ ይብሉ። ሕጂ እዚ ከዓ እንታይ ኣምፅኡ? ብዙሓት ካብቶም ብሪጌድ ንሓመዱ ኣነ ኣብዚ ሚድያ ከታተሎም ዘለኹ፣ ኣብቲ ናተይ ላይፍ መፂኦም ምሳይ ይዛረቡ፣ ሃማን እንታይ ይብሉ? በቃ ንሕና ጸላኢ ናይ ጸላኢና ናትና ዓርክና እዩ። ሕጂ እሶም ከዓ ምስ ዶክተር ኣብይ ወገን ወስዱ ኣለዉ። ተጋሩ ሃማን ምስ ወገን ወስዱ ኣለዉ። ዶክተር ኣብይ ምስ ሰራዊት ትግራይ ኮይኑ ሲ ንህግደፍ ምስ ትካላቱ ከነጥፍኦ ኢና እንተ ኢሉስ፣ ሕጂ እውን ኣብ ጎድኑ ኣለኹ እየ ዝብል ዘለኹ ኣነ። ሕጂ እውን። ኣነ ከም ኤርትራዊ ደላይ ፍትሒ እንታይ ይብል? በቃ ኣነ ሃገረይ ሕሊፈ ክህበ ኣይደልን እየ። ደንበ ፍትሒ እቲ ስነ ሓሳብ ነቲ ለውጢ ነቲ ዲሞክራሲ ኣብ ኤርትራ ይድግፎ እየ። ግን ብውሽጢ ክኸውን ኣለዎ እቲ ቃልሲ፣ ብኤርትራውያን ክኸውን ኣለዎ እቲ ቃልሲ። ኣብኡ ኣነ ኣምን፣ ኣነ ኣብኡ ይረግጽ። ተረዲኩም? ሕጂ ኣነ ነዚ ኢለ ይጉስጉስ ኣለኹ ኣብዚ እዋን። ኣብቲ ናተይ ቲክቶክ ከማን ብዙሕ መጽየ ምስ ሰባት ይዛረብ፣ ምስ መንእሰያት ኣብኡ ክሳተፉ ዕድመኩም። ኣብዚ ናተይ ሚድያ ከማን ንዑ ኢለ ክሰርሕ እየ። ሕጂ ዝተፈላለዩ ርእይቶታት ዘሎ ካብቲ ህዝቢ ኣምፅኤልኩም ኣለኹ። ብናተይ ወገን ናተይ መርገፂ ንፁር ክኾነልኩም፣ ደላይ ፍትሒ ነቲ ሕግን ፍትሕን ነቲ ለውጢ ኣብቲ ሃገር ኤርትራ፣ ከምቲ ሕጂ ኣነ ኣብ ጀርመን ተወሊደ ዓብየ ዝረኣኽዎ፣ ማለት ዝዓበኹሉ ዴሞክራሲ ኣብዚ እሱ እየ ንኤርትራ መኔላ። ግን እታ ሃገር ኤርትራ ክትቅፅል፣ እታ ሃገር ኤርትራ ክትፀንሕ፣ ክትምዕብል እሱ እየ ኣነ ደሊ። በቃ ኤርትራ ክትጠፍእ፣ ኣንድነቶ ዓባይ ትግራይ ከም ዝበሃል ነገር ኣነ ይድግፎን እየ። ሕጂ ብኡ ብዙሕ ምስሓብ ነይሩ ምስቶም ኣባላት ናይ ብሪጌድ ናይ ሓመዱ፣ ምስ ገለ ሰባት እዚ ህግደፍ እዩ ገለ ትብሉ ነይርኩም። ግን ኣነ ደላይ ፍትሒ ስቲል ከምታ መጀመርታ ኣብታ ሚድያ ዝቀረብኩዋ፣ ግን ነታ ሃገረይ ኣነ የፍቅራ እየ። ተረዲኩም? ኣነ ኤርትራ ኢለ ተበጊሰ፣ ንኢትዮጵያ ይኹን ተበጊሰ ወይ ንትግራይ ወይ ንዝኾነ ቦታ፣ ኣነ ኤርትራዊ ስለ ዝኾንኩ ነቲ ዓዲ ኣቦይ በቃ ኣብታ መሬት ናተይ ናይ ኣቦይ ኣብ ኤርትራ ስለ ዘላ ንዓ ኢለ ኣነ ቃለስ ኣለኹ። ንዓየ ክሪኣ ደልየ ዘለኹ ከም ኣብርሃም ናብኣይ ክበፅሕ ደልየ ዘለኹ። ስለዚ በቃ ኣብኡ ክንሰማማዕ ኣብቲ ፊውቸር ኣነሱ እየ ዝብል እቶም ኤርትራውያን ኩላትና ብሓንሳብ ንቀራረብ ኣለና፣ ብሓንሳብ ክንሰርሕ ኣለና፣ ነንሒድና ክንደጋገፍ ኣለና። እቲ ሓደ ነቲ ሓደ ሒሊፉ ክህቦ ይብሉን። ዝኾነ ዝመፅእ በቃ ሓይሊ ንኢሳያስ ክሃርሞ ዝደሊ ምስኡ ወገን ክወስድ ኢና። ከምኡ ምባል ቁሩብ ከምዚ ዓቕሚ ስለ ሰኣንካ ልክዕ ቃልሲ ክትከብር ከምኡ እዩ ንዓይ ዝመስለኒ። ስለምንታይ ብድሕሪኡ ዝመፅእ ሳዕቤን ክትሓስበሉ ኣለካ። ዶክተር ኣብይ ተኣትዩ ናብ ኤርትራ መን ይብለና ንዓና እሱ ካብ ኢሳያስ ይሓይሽ? ዳግማ ተጋሩ ትሒዞማ ናይ ኤርትራ ወያነ ትሒዛታ መን ይብለና ንዓና ካብ ኢሳያስ እሶም ይጥዕሙ? ወላ ሓንቲ ስለ ዘየለ ኣብኡ ምስ ጭብጢ እስኻ ምስቶም ኤርትራውያን ኮይንካ ባዕልኻ ነቲ መንግስትኻ ክትኣልዮ ዘለካ። እሱ እያ ንኣምን በቃ ኣብኡ እያ ንረግፅ። ታሪክ ንዓለም ትርኢና ሃማን ከምኡ እዩ መብዛሕትኡ ግዜ ግበር ነይሩ። ፎር ኤግዛምፕል ናይ ኩባ ተርኢና ታሪክ እሶም ነቲ መንግስቲ ኣብኡ ዝነበረ ሓደ ዲክታቶር እዩ ነይሩ ባቲስታ ሽሙ። ንዑ ከማን ኣፍሪሶሞ እዮም። ቸኬቫራ ኣብኡ ተፀንቢሩ ነይሩ ኣብቲ ቃልሲ ዶክተር ቸኬቫራ ተፈሊጥኩሞ ምስ ፊደል ካስትሮ እዚኦም ኩሎም ኩባና እዮም ነይሮም። ቸኬቫራ ኦኬ ካብ ኣርጀንቲና መፂኡ ግን እቲ ሓፋሽ ኣብኡ ቃለስ ዝነበረ ህዝቢ ደቂ መሬት እዮም። ኣብቲ መሬቶም ኣብቲ ኩባ ተቃሊሶም ነቲ መንግስቲ ኣፍሪሶሞ። እዚ ኣብ ዓለም ስለምንታይ ፍሉጥ ኮይኑ እዚ ታሪክ እቲ መንግስቲ ናይ ኩባ ሽዑ ኣብቲ ግዜ ድጋፍ ካብ ኣሜሪካ መፆ ነይሩ ካብ USA። ሕጂ እሶም ግን ከም ህዝቢ ኮይኖም ንባዕሎም እቶም መብዛሕትኦም ጓሳ እዮም ነይሮም፣ ሓረስቶት እዮም ነይሮም። ከም በዓል ቸጌቫራ፣ ፊደል ካስትሮ ምሁራን ኣብቲ ሓላፍነት ዝነበሩ ከዓ ንዖም ጎስኪሶም ንዖም ምሂሮም ብረት ሂቦም በቃ ነቲ ቃልሲ ናብ ቅድሚት ደፋፊኦሞ። ከምኡ ኢሎም ከዓ ሽዑ እቲ ህዝቢ ምስቲ ግዜ ከዓ እቲ ህዝቢ እናተሳተፈ እናተሰለፈ እቲ ህዝቢ ኩባ ንባዕሉ ነቲ መንግስቲ ኣፍሪሶሞ። ንሕና ከምኡ እዩ ዘድልየና። ኣነ ኣብኡ ይኣምን በቃ ኤርትራውያን ለውጢ ተደሊና ኣብ ሃገርና ኣብ መሬትና ቃልስ ኣለና ምስ ህዝብና ከዓ ወይ ብሰላም ሃማን መገዲ ክንፈጥር ክእልና። ኢሳያስ ነዘለዓለም ኣይነብርኒ። ኢሳያስ ውልቀ ሰብ እዩ። ተረዲእኩም? እሱ እዩ ነቲ ሃገር ይጎድኣ ዘሎ። ብናተይ ርእይቶ ሃማን እቲ ጌጋ ናቱ እንታይ እዩ? እቲ ናቱ ግዜ ኣብቲ ስልጣን ነዊሑ። ተረዲእኩም? እሱ 4 5 ዓመት 6 7 ዓመት ንበል መሪሑ መኸደ። ሎማዓንቲ ከም ሓደ ጅግና ከም ሓደ ንጉስ መተፈለጠ። ኣብ ኤርትራ ሃማን ሓወልቲ ንዑ መተሰርሐ። እሱ ግን በቃ ኣነ ኮፍ ብል ኣብኡ ናይ ኮሙኒስትን ሓሳብ ስለ ዘለዎ በቃ ኣነ ኮፍ ብል ነቒፁ ኣብታ ወንበር ስልጣን ሒዝዋ እስካብ ሎማዓንቲ ገፈፍ ይብል ኣሎ። ሕጂ እሱ ሃማን ኣሪጉ እዩ፣ ናቱ ግዜኡ እናሓለፈ ከይድ ኣሎ። ክፀርፎ ይደልን እየ። እሱ ከም ፖለቲካ ናቱ መገዱ ከይዱ፣ ኣነ ከዓ ከም መንእሰይ እንታይ ይብል ኣለኹ፣ ተጋግዩ ቦታ ገብር ነይርዎ። ሕጂ ከዓ ግዜ ናይ ምእላይ እዩ ናቱ። ወይ ንባዕሉ ክወርድ እዩ ተረዲእዎ፣ ኣብ ውሽጢ ኤርትራ ገለ ለውጢ ክመጽእ እዩ፣ ወይ ከዓ ብኤርትራውያን ባዕሎም ከውድእዎ እዮም። ተረዲእኩም? እሱ እዩ በቃ እቲ ነገር፣ እሱ እዩ እቲ ፍትሒ። ግን ምስ ዝኾነ ሓይሊ ብደገ፣ ምስ ዝኾነ ዝመጽእ ንሕና ንቃለስ ኢና፣ ምስ ኣፍጋኒስታን፣ ምስ ኡዝቤኪስታን፣ ምስ ቱርካይ ገለ ዝብሉ ሰባት ኣነ እዚኦም ኣይድግፎምን እየ። ንስኻ ቁሩብ ኣንፈት ክህልወካ ኣለዎ። ዝኾነ ዝመጽእ ሰብ ምስኡ ቃለስ ክብል ኣይክእልን፣ ሃገርካ ኣሕሊፍካ ክትህብ የብልካን። በቃ ኣነ ኣባይ ርግጽ፣ እዚ ኣስፊሕና ክንዛረበሉ ኢና። ኣብዚ ቻናል ተሳተፉ፣ ኣብቲ ኮሜንትስ፣ ኣብ ኩሉ፣ ከምኡ ኣብቲ ቲክቶክ ናተይ መጺኹም ተዛረቡ። ይቀነለይ፣ ክብረት ይሃበለይ፣ ክቡራት ኣሕዋተይ፣ ናትኩም ሓውኩም ኣብርሃም ከሰተ መሓሪ ካብ ጀርመን። Thank you, peace, au revoir፣ መዓል ሰላማት። ኣነ ብርጌድ ንሓመዱ ክኣቱ እንከለኹ ክመርሕ፣ ክኣሊ፣ ክእለ፣ ከውርድ፣ ከደይብ ወላ ሓንቲ ሓላፍነት የብለይን። ወጽዓይ ኣሚነ ንመሰለይ ኢለ ዝቃለስ ዝኸድኩ ደኣ እምበር ንመሪሕነት ኣይከድኩ፣ ንክኣሊ ንክእለ ኣይከድኩ፣ ወላ ሓንቲ ይኸድኩን። ግን እዚ ዘረባ እዚ ኣብዚ ባይታ ዘሎ እዩ። እዚኣቶምሲ ክእለዩ ኣለዎም ቃልሲ ክንጽንበር እንድሕር ኮይና ዝብሉ ሰባት ኣለዉ። እቲ ኣነ ዝገለጽክዎ ግን ሚስ ኤክስፕላኔሽን ክኸውን ህሉ እዩ። ኣገላልጻ ወይ ከኣ ሚስ ኤክስፕላኔሽን ክህሉ ይኽእል እዩ። ኣነ መጽየ እዚ ክስቶ ክእለ ኣለዎ ክብል ኣይክእልን እየ። ቀዳማይ ነገር፣ እታ ሓንቲ ነጥቢ ክትርድዋ ዘለኩም፣ ውፉይ መራሒ ናይ ብርጌድ ንሓመዱ ኣይኮነን፣ ጎስጓሲ እዩ። ጆን ብላክ መራሒ ናይ ብርጌድ ንሓመዱ ኣይኮነን፣ ጎስጓስን ሓብሓብን ኣተሳኢ ናይቲ ብርጌድ እዩ። ወላ እቲ ጆሲ ወላ ሓንቲ ናይ ብርጌድ ንሓመዱ ሓላፊ ኣይኮነን፣ ወላ ሓንቲ ኣይኮነን። ነዚኣቶምሲ ካብ መሪሕነት ኣልግስ ትብሎ እንድሕር ኮንካ መራሕቲ ክኾኑ ኣለዎም። ቀዳማይ ነገር መራሕቲ ክሳዕ ዘይኮኑ ግን፣ ክትኣልዮምን ወላ ክእለዩ ኣለዎም ገለ ክትብል ኣይትኽእልን ኢኻ። ግን እቲ ሰብ ከምዚ ዓይነት ርድኢት ስለ ዘለዎ ናይቲ ሰብ ኢና ነቃልዕ ዝነበርና፣ ናይቲ ሰባት ኣብቲ ሚድያ ዘሎ፣ ኣብቲ ባይታ ዘሎ ከምዚ ዓይነት ስግኣታት ስለ ዘሎ ኢልና ንገልጽ ነርና። እዚ ኸኣ ተገሊጹ እዩ። ሕጂ ትርድኦ ተረዲእዎ እዩ። ከም በዓል ውፉይ ተረዲኦሞ እዮም። ከመይ ገይሮም ፍታሕ ከም ዘምጽኡ እውን ሰርሕሉ ኣለዉ። ካልኣይ ነገር፣ ካብዚ ቃልሲ ግብረ ዓዚዝ ድኻ መዚዝ ትበሃል ዘለኻ ንስኻ ንማንም ብርጌድ ንሓመዱ ክትቅጽሎ ኣይትኽእልን መጺኻ ሓሳብካ ክትህብ ትኽእል ኢኻ ከም ሓደ ዜጋ። ተዘይኮይኑ ግን ንኣባላት ነዚኦም ኣብ ቅድሚት ዘለዉ መጺኻ ክትቅንጽል ግን ወላ ሓደ ሰብ ዘፍቅደልካ ነገር የለን። ጽባሕ ንጎ ንዓይ እውን ክትቅንጽለኒ ኢኻ። ጽባሕ ንጎ ኣነ ስለ ዝቕንጸል ዝፈልጥ ቅድም ቀዳድም ሕጂ ክከላኸል ዘለኒ፣ ሕጂ ነብሰይ ክከላኸል ዘለኒ። ስለዚ ከም ነዚ ሰብ እዚ መሪጾም ዘምጽዎ እሞ ኸዓ ኣብ ኤርሳት ዝኣክል መጺኡ ከምዚ ዓይነት ቅንጸላ ኣብ ልዕሊ ተቓለስቲ ክብል ከሎ ብጣዕሚ ዘሕፍር፣ ብጣዕሚ ዘሕፍር፣ ብጣዕሚ በቃ ኣነ ገሪሙኒ። ጆን ውፉይ ጆሲ መን እዮም ደኣ እሞ ተቓለስቲ ደኣ ንመን ሒዝና ኢና ደኣ እሞ ክስጉም ደኣ መን እዩ? እዚ መንእሰይስ ንመን ሒዙ ደኣ ክስጉም ደኣ መን እዩ? እዚ ዓዚዝ ዝበሃል ሰብ ግን ልኡኽ እዩ። ልኡኽ ከይኮነ ኣይተርፍን እዩ። ነጻርዮ፣ ንፍለጦ፣ እንታይ እዩ እቲ ጉዳዩ፣ እንታይ እዩ ደልዩ ከምኡ ኢሉ ዘሎ፣ ካብ ምንታይ እዩ ተበጊሱ ዘሎ ክርከብ ክኽእል ኣለዎ። እቶም ናይ ኣሜሪካ እውን እቶም መራሕቲ ምስ መጺኦም ዝነበሩ ክሕተቱ ኣለዎም። ዓዚዝ ትበሃል ዘለኻ ሓውና ሰምዓ እንተሊኻ፣ ኣይኮነን ጆን ብላክ ኢለካ። ኣብዚ ቃልሲ እዚ ትማሊ ቅድሚ ሰሙን ዝመጸ ናብ ብርጌድ ንሓመዱ ክትጉንጽሎ ይትኽእልና። ዋጋ እንተኸፊሉ ሓንቲ ዋላ ሓንቲ ኦፕሬሽን እንተካይዱ ኣይትቕጽሎን ኢኻ፣ ኣይምልከተካን እዩ። ኣብ መወዳእታ ጆን ዘሐጎሰትኒ ግን እንቋዕ ደንጉዩ ከምዚ ኣይበለ፣ ቀልጢፉ እንቋዕ ተቓልዐ። ተረዲካ ኣሎ? ቀልጢፉ ኣብ ሓጻር ግዜ እንቋዕ በጨቕ ኣበሎ እቲ ኣብ ውሽጡ ዘሎ። ስለዚ እዚ ኢና ንብል ዘለና ተቓሊዖም ብርጌድ እታ ክሳይ እንድዮ፣ ግን ሓሚሙ እዩ። ቁሩብ ተክጸንሕ ነይሩ፣ ከምኡ ከፍሪ ነይሩ፣ ሓቀይ ዶ? እዚ ዘሎ ወዲ ኣረጋይ ኢሉ ይምጽዎ። ኣንቱም ሰባት ብወዱስ ሓስዩ ክበልዕ ቦግ በል። ቦግ ባበል ንስኻ ኣምሺ ጥራይ ኣምሺ። ንስኻ ትሽጥሮ ሰብ የለን ሕጂ። እንታይ እስኪ ደቂ ኤረይ ሓደ ጓሳ ነይሩ። ምስ ወፈረ ነብሪ መጺኒ ዓድና ርድኡኒ ርድኡኒ ይበልዓኒ ኣሎ ኢሉ የሽካዕለሎም ነይሩ። ክልተ ግዜ ከምኡ ገይርዎም። ኣብ ናይ ሳልሳይ መዓልቲ ግን ናይ ብሓቂ መጺዎም። ሕጂ እቶም ህዝቢ ክልኣ ከሽካዕለልና ገለ ኢሎም ከይከድዎ ገይሩ በሊዕዎ ማለት እዩ። ሕጂ ኸኣ ሰልጠነ ማለት እዩ። ዘምጻእካዮ ቪድዮ ካብ ሰዓት እዚ ንዓኻ ዝኣምነካ ሰብ የለን። ምኽንያቱ ልዕሊ ኣሽሓት ድኸውን ሰብ ተጻዊትካ ኢኻ ማለት እዩ። ጭብጢ ዘይብልካ። ስለዚ ሓንቲ ሓበሬታ ናብ ደቂ ኤረይ ከሕልፍ ማለት እዩ። እዚ ሰልጠነ ዝገብሮ ዝነበረ ነገራት ንሕና ስቕ ኢልና ትም ኢልና ነርና ተንኸውን እዚ ተቓሊዑ ዘሎ ምስጢር ሕጂ ኣይምተቓልዐን ነይሩ። ስለዚ ንዓኹም ክረዲት ይግባኣኩም እዩ ደቂ ኤረይ፣ ከምዚ ጌርኩም መቃላዕኩሞ፣ ከምዚ ጌርኩም ከይተሓለልኩም ሸር እናበልኩም፣ እናቀራበርኩም ርእይዎ ርእይዎ እናበልኩም ሸር ሸር ምባልኩም ናይ ብሓቂ ክረዲት ይግባኣኩም እዩ ደቂ ኤረይ። ብዝገበርኩሞ ተዓዊትኩም ኣሎ። ኣብ ጆሲ ክመጻከ፣ እዚ ሕጂ ናተይ ውልቃዊ ርእይቶ እዩ። ኣብ ጆሲ፣ እዚ ብርጌድ ንሓመዱ ሃገራዊ መስመር እንድሕር ክኸውን ደልዩ፣ ጆሲ ክዕንቅፎ እዩ። እዚ ናተይ ርእይቶ እዩ። ኦኬ። ኣነ ሓላፍነት ዝወስደሉ ዘረባ እየ ዝዛረብ። ክዕንቅፎ ዘይኮነስ ክኹስትሮ እዩ። ዝኾነ ሰብ መሰሉ ክህብ ክዛረብ እቲ እሱ ሒዝዎ ዘሎ ዘረባ ወይ ከዓኒ ናቱ ኣጀንዳ ወይ ናቱ መትከል ኣነ የኽብሮ እየ 100%፣ 100 ካብ 100። ግን ኩሉ ሰብ እኮ ናቱ ባይታ ኣለዎ። እስኻ ትግራይ ትግርኛ እንድሕር ኮንካ ኣብ ናይ ኤርትራውያን ቃልሲ ናይ ሙሉእ ኤርትራውያን ዝብል እንድሕር ክመጽእ ኮንካ ግጭት ክፍጠር እዩ። ኣግኣዝያን እንድሕር ኮንካ ናትካ ባይታ ኣለካ። በቲ ስኻ እትሓስቦ ኣነ የኽብረካ እየ። ብፍጹም። እሱ ብሰብ ዝኣምኖ ጃጅ ገይረ ኣይፈልጥን እየ። ግን ኣብዚ ቃልሲ እንድሕር ዝኾነ ናይ ኤርትራውያን እንዳበልካ እሞ ከዓኒ ኣብ ላዕለዋይ ጽፍሒ ዘሎ ሓደ ሰብ ንሕና እዚ ናይ መንነት እዩ እንዳበለ ለይቲ መዓልቲ ንዛረብ ዘሎ ነዚ ቃልሲ ይርሽኖ እዩ ዘሎ። ይርሽኖ እዩ ዘሎ። ወል፣ ሓንቲ ሓንቲ ይኮነ ይርሽኖ ዘሎ። ሃሎ፣ ሓሳብ። ሕጂ ዓርኪ። ምናልባት ፐርሰናል ገለ ከይመስለኩም፣ ኣነ ብባህረይ ከምዚ ውልቃዊ ነገራት ብዙሕ ሕጂ፣ ትባል ዓርኪ፣ ጽናሕ ትባል ዓርኪ፣ ሓንሳብ። ሓንሳብ፣ ሓንሳብ፣ ኣብዚኣ ሓንሳብ ፕሊዝ፣ ኣብዚኣ ፕሊዝ ትባል። ካልእ ኣነ ክሕርየልካ እየ፣ ጽናሕ። እወ፣ ኣብዚኣ ክሕርየልካ እንተኾይነሲ፣ ፕሊዝ፣ ኦፕን ኮይና ንዛረብ። ናይ ህዝቢ ቃልሲ ካብ ኮነ፣ እሞ ኸኣ ንብጸፍሒ ላዕሊ ወጺእካ ንስኻ ብዛዕባ ብርጌድ ንሓመዱ ኣፍካ ከፊትካ ንሕዛረብ ኣለኻሲ፣ ሰባት እዚ ንባዕሉ ጎስጓስ እኳ እዩ። ተመሊስካ ናይ ጆሲ ረኣዮ። ጆሲ ዝብሎ ዘሎ እዚ ናቱ ባይታ ኮይኑ ይስማዓኒ። ብኸምኡ እየ እቲ ብርጌድ ንሓመዱ ብዙሓት ሰባት ኣለዉ ስክፍታ ዘለዎም፣ ስትራክቸሩ ቅርጹ ስለ ዘይሓዘ እንታይ ኢልና ኢና ክንጽበር? ናይ ህዝቢ ቃልሲ ኢልካ፣ ናትኩም ኣባል እየ ክትብል ኣይትኽእልን ኢኻ። ኣብቲ ላዕሊ ዘለዉ እውን፣ ንሕና ናይ ብርጌድ ንሓመዱ ኢና እንዳበሉ ናይ መንነት ዶ ናይ ገለ ብሉ ስለ ዘለዉ ሲ በዓል ክስቶ፣ ንኣብነት ሕጂ እዚ ጆሲ ዝበልኩኻ ንዓይ ክንደይ ግዜ ወላ ኣብዚ መጨረሻ ኣብ ስምዓዮ ዝብሎ ዝነበረ እቲ ናቱ ጎስጓስ ነቶም ብማንነት ዝኣምኑ እዮም። ኣነ ከም ዓዚዝ I have nothing to do with ማንነት። ኣነ ትግራይ ትግርኛ ዝበሃል ምሳይ ወላ ሓንቲ ብኡ ክሰርሕ ኣይክእልን እየ ኣነ። እዚ ቃልሲ ሲ ክእለዩ ኣለዎም ዝበሃሉ ዘለዉ ሜንሽን ክገብሮም ስለ ዝኾነ ጽበዩ ኣለኹም በዓል መን እዮም ዝብል ንኺድ ደኣ። መብዛሕትኦም ናይ ትግራይ መርገፂ ዝነበሮም ሰባት ኣለዉ። ሃየ፣ ናይ ትግራይ መርገፂ ዘለዎም ሰባት እቶም ሕጂ ክእለዩ ኣለዎም፣ ዘኸፈልካ ተኸፊሉ ሃገራዊ ዕርቂ ክግበር ኣለዎ ዝበሃል ዘሎ። እዞም ሰባት ኣብ ቅድሚት ዘለዉ፣ ንኣብነት ወላ ካብ በዓል ጆን ብላክ ስክፍታ ዘለዎም ሰባት ኣለዉ። ከም በዓል ውፉይ፣ ከም በዓል ዮሴፍ ገብረ ህይወት። ከም በዓል ጆን ብላክ፣ ከም በዓል ውፉይ፣ ከም በዓል ዮሴፍ ገብረ ህይወት ስክፍታ ኣለዎም። እቲ ብርጌድ ንሓመዱ ደኣ እሞ ንሶም ድዮም መስሪቶም? እታ እዚኣቶም ሲ የስሕቑኻ እኮ ሓደ ሓደ ግዜ። ዋ፣ እሞ ክትመጻ ይብልካ ናብ ብርጌድ ንሓመዱ እያ። ዋ፣ ብርጌድ ንሓመዱ መን ድዩ ጀሚርዎ? መን ድዩ ቂምዎ? መን ድዩ መስሪትዎ? ንስኻ እኮ ጆይን ኢኻ ትገብር ዘለኻ እምበር ንመስረቱ ካብኡ ኣሊኻ ሕጂ ንስኻ፣ እንቱም ሰባት እንታይ ገለ ከዛርቡና እዮም? እታ ቀንዲ ሽግር ትኸውን ዘላ ኣብዚ ህዝቢ ትግራይ። ኣነ ከም ዝመስለኒ ዓዚዝ፣ with all respect፣ እዚ ዓይነት ሜንታሊቲ፣ እዚ ዓይነት ኢጎ፣ እዚ ዓይነት ተሓስባ ተለካ ብርጌድ ንሓመዱ is not yours. I'm so sorry to say that፣ ንዓኻ ዝኸውን ኣይኮነን። ዝኸፈልካ ከፊልካ ክእለዩ ትብል፣ ንስኻ ጥራኻ ክትእለ ዘለካ። ሲምፕል ክነግረካ ማለት እዩ። እዚ ዓይነት ኢጎ፣ እዚ ዓይነት ኣተሓሳስባ፣ እዚ ዓይነት ሓሳብ ሒዝካ እዚ ኣብ ብርጌድ ንሓመዱስ ኣፈኛ ገለ፣ ዋዕ፣ ዘይመስል፣ ዘይከውን። ሓደ ንስኻ፣ ንሓደ ንስኻ ክብሉ፣ ንስኻ እኮ ሓደ ኢኻ። ከምዚ ትዛረብ ዘለኻ ንስኻ ሓደ ኢኻ ኣብዚ ብርጌድ ንሓመዱ ዘለኻ። እቲ ብርጌድ ንሓመዱ ዝበሃል ንበዓል ጆን ብላክ ነቒፍካ፣ ንበዓል ውፉይ ነቒፍካ፣ ንበዓል ጆሲ ነቒፍካ እዚ፣ ንሳቶም እንዲዮም ኣብዚ ኩሉ ብርጌድ ንሓመዱ ጠቕጠቕ ዝበሃሉ፣ ዋጋ ህይወቶም ዝኸፍሉ። ምስ በዓል ጆሲ እዚ ኣብ ጊሰን ኣሕሊፍናዮ ነው ብርጌድ ንሓመዱ። ውፉይ ከዓ ዘይከብሎ የብሉን ግደፍዎ። ጆን ብላክ ከዓ ከምኡ ማለት እዩ። ሕጂ ነዚኣቶም፣ ነዞም ኣይኮን ናይ ብርጌድ ንሓመዱ መስረቱ ወይ ከዓ እቶም ቀንዲ ኣብኡ ፈጠራ ወይ ከዓ ስራሕ ዝሰርሑ ዘለዉ እዚ ዝኸፈልካ ከፊልካ ነዚኣቶም ኣቢልካ እዚ ዕርቂ ክንገብር ኣለና። ምስ መን? ምስቶም ናይ ትግራይ ፀላእቲ ገለ በለ። ከምኡ ዝበሃል ነገር የለን። ክትነቅፍ እንተኮይንካ ነቶም ሕጂ ኣብ ጎኒ ፍልስጤም ዶ ዋላ ፍልስጤምና ዝብሉ ዘለዉ ሰብኣውነት ዘይኮነስ ብእምነት ሰብኣውነት ተዝህልዎም ኣብ ትግራይ ከምኡ ምበሉ ነይሮም። ኣብዚኣቶም ንቓፌታ ምሃብካ ነይርካ። ብርጌድ ንሓመዱ ትግራይ ፀሊእኻ፣ ህዝቢ ትግራይ ፀሊእኻ ኣይከውንን እዩ። ንሕና ኣብ ጎረቤትና ንማንም ሕብረተሰብ ክንፀላእ ኣይንደልን። ህዝቢ ሱዳን ፀላኢና ኣይኮነ፣ ህዝቢ ትግራይ ፀላኢና ኣይኮነ፣ ህዝቢ ጅቡቲ ፀላኢና ኣይኮነ። እቶም ኣይኮን ኣለዉ ዝበሃሉ ብርጌድ ንሓመዱ መስረቲ ኣሊኻስ ያኢ ዝኸፈልካ ከፊልካ ንዕኡ፣ ንኸምኡ እንተኾንካ ብርጌድ ንሓመዱ መፂኻ ዘለኻ ኣጀንዳኻ ኦረዲ እንዳሽሙ ኮይኑ ኣሎ ማለት እዩ። ኣይሰርሐን፣ ኣይሰርሐን ማለት እዚ ጌጋ ዝኾነ መልእኽቲ ኣቢልካ ገና ከይጀመርካ ከለኻ ኣብቲ ስራሕ ናይ ኣፈኛ ድዩ ወይ ገለ ከምዚ ዓይነት መልእኽቲ ምሃብካ፣ ኣነ ከምዚ ዝብኢ ስጋዕ ደልዎ ሕንክስ ዝበሃል ኣብቲ ናይ ኣፈኛ ድዩ ወይ ናይ ዝኾነ ንእሽተይ ስልጣን ገለ ምስ መፅኻ እንድሕር ደኣ ንዕኡ ዋእ ማለተይ እዚ ኢማጂን ውልቀ ሰብ ኮይኑ ይኮን ሓሳቡ ዝህብ ዘሎ ሕጂ ከም ኣፈኛ እዩ ኮይኑ ዘሎ። እዚ ኣብዚ ክመፁ ከሎ ሰለስቲኣቶም ወሃብቲ ቃል ናይቲ ብርጌድ ንሓመዱ ሰሜን ኣሜሪካ ኮይኖም ይጭሩ ዘለዉ። ስለዚ ከዓ መልሲ ክወሃቦ ዘሎ ናይ ውልቁ ሓሳብ ኢልካ ጥራይ ዝኽየድ ኣይኮነን። ምክንያቱ ናይ ውልቁ ሓሳብ ክህብ ኣይኮነን መፂኡ ዘሎ። ኣፈኛ ኮይኑ ናይ ሰሜን ኣሜሪካ ወኪል እዩ ዝዛረብ ዘሎ። ንብርጌድ ንሓመዱ ፈፂሙ ግን ዝውክል ኣይኮነን እቲ ሓሳብ ዝዛረቦ ዘሎ። ናይ ውልቁ እዩ። ፎር ሹር ናይ ውልቁ እዩ እቲ ሓሳብ ዝህብ ዘሎ። ማንም ብርጌድ ንሓመዱ ዝሰማዓሉ ኣይኮነን። ኣነ ሰሜን ኣሜሪካ ብርጌድ ንሓመዱ እዚ ዝብሎ ዘሎ ቃል ናተይ ቃል ኣይኮነን። ንዓይ ክውክለኒ ይክእል እዩ ዝናቱ ቃል ሕፅር ብዝበለ። ዋጋ ዝኸፈልናሉ ብርጌድ ንሓመዱ ነቲ ዋጋ ዝኸፈለ ዝኸፈልካ ከፊልካ ኣብ ብርጌድ ንሓመዱ ክትኣሊ ማለት ሲ ከስሕቐና ጥራይ ዝኽእል። ያ ከምዛ ኣብርሃም ፅሒፍዋ ዘሎ ዝኸፈልካ ከፊልካ ክትብትን ምምፃእ እንተኮይኑ ሲካ ደኺምካ ምትራፍ እዩ። ዋላ ሓንቲ ኣይሰርሕን እዩ። ሕፅር ብዝበለ ሓው ዓዚዝ፣ with all respect፣ ሕፅር ብዝበለ ክነግረካ እዚ ንስኻ ዘምፃእካ ሓሳብ ብርጌድ ንሓመዱ ሓደ ብከምታ ዝብተን ኣይኮነን። ሓደ ነገር ክነግረኩም ዋላ እቲ ብላዕሊ ዘሎ ሸርማን ዝበሃል ከማን ከምዚ ዓይነት ሓሳብ ሒዙ ተመፅዩ ዝቕበሎ ሰብ ዝእዘዞ ሰብ የለን። ሕጂ ከምዚ ዋላ ንእሽተይ ቦታ ረኺበ ገለ መለ ሓደ እንታይ ኣለና መስለኩም ጌጋ ኣረዳድኣ። እዚ ዳይቨርሲቲ ዶ እንታይ ዳይቨርሲቲ ኣብ ቃልሲ፣ ቃልሲ ናይ ዝቃለስ እዩ። ዳይቨርሲቲ ኣይትድለዩ። ዋላ ባዕሉ እታ መጀመርያ ጀሚርዋ ከምኡ ኢኩም ወዲ ከምዚ ኣውራጃ ስለ ዘየለ፣ ወዲ ከምዚ ሃይማኖት ስለ ዘየለ፣ ወዲ ከምዚ ብሄር ከምኡ ዝበሃል ቃልሲ ዝሰርሕን እዩ። ዝመፀ ምፃእ ዘይመፀ ካብኡ ገይሩ ዕርቢ በል። በቃ እዚኣ ኹም ክትወስድዋ ዘለኩም። ክንደይ ግዜ ካብ ተመክሮና ክንደይ ግዜ ተጋጊና ኢና ከምዚ ኣብ ይኣክል ዝነበረ ንባዕሉ እንተኾነ ከምዚ ኣውራጃ በዚሖም ከምዚ ውሒዶም ይብዛሕ ሰዋት ሰዋት ጥራሕ። ቀይሕ ባሕሪ ኣትዩ ክወስዶ ገለ መለ ብናተይ ርእይቶ እየ ዝዛረብ ዘለኹ። ኣነ ባዕለይ ኣይኣምነሉን እየ። እዚ ህግደፍ እንድሕር ዘግብረኒ ኮይኑ ኣረኖ እንታይ ክብለኩም ኣነስ ማለት ኣረኖ ሓደ ግዜ እንታይ ሓስብ ኣነስ sometimes I think like this። ምናልባት እቲ ኣነ ዝሓስቦ እቲ ድለይቲ ፍትሒ ዝሓስቦ Sometimes I don't think we're aligned. You know what I'm saying? Like, sometimes I feel like we're not aligned. Let me tell you why. If someone tells me they want the Red Sea, I'm gonna say, "Hell no." I can't see, I don't see the logic in saying it's okay for Ethiopia to take the Red Sea. I can't see it. It just doesn't, it's not logical to me. ከመይ ገይሩ እዩ? ንዓይ ሕጂ ብውልቂ እንድሓቲትኩምኒ, I don't want no one to touch the Red Sea. Why? Why would you give up the Red Sea? What? That's crazy. Then what are we fighting for? ዕለት 20 ወርሒ 8 ኣብ ጊሰን ኣጋጢማ። ኣብ ጊሰን ምስ ኣጋጠመት ወርሒ 8 ዕለት 20 2022 ህዝቢ ደገፍና ክንህብ ኢና ኢሉ። ባዕሉ ኸዓ እዚ ጡስጡስ ወዲ ሓዃሪ ኣድጊ ኣምፃ ኣቢሉ ባዕሉ እዩ መሪፅዎም። ቀዳማይ ከማን ክሕተት ዘለዎ ሰልጠነ እዩ። ብድሕሪኡ ወዲ ኪሮስ፣ ደሓር ዓንደ ብርሃን፣ ብድሕሪኡ እትዮም ነናይ ሃገር ዘለዉ ጨንፈራትን ተሓዝቲ ገንዘብን ኢና ንሓትት ተኮይኑ። ንሕና መሪፅናዮ ዲና ንዓንደ ብርሃን? ኣይመረፅናዮን። ኣብ ናይ ተፈታዊ ሸው መፂኡ እንታይ ገይሩ? ተመሪፅና ኢና ኢሉ። ሕጂ ከዓ ህዝቢ ከዓኒ ገንዘብ ክሓትት ተኮይኑ ንመን ኢና ክንሓትት ንሕና? ንሕና መሪፅናዮም ዲና? እዚ መንእሰይ እዚ ከዓኒ ንነግሮ ነርና ኢና፣ ግደፍ፣ እዚ ከምዚ ንዓና ኣይኺደናን እዩ። ዋላ እቲ ገንዘብ ዝበሃል ንብርጌድ ንሓመዱ ክፍንጥሖ ከም ዝኽእል ዓም ተዛሪብና ኢና። ኣቲና ኣብ ላይፍ ምስ በዓል እዚ ኣቢ ዝበሃል ናይ ሆላንድ ነበረ ቆልዓ ተዘራሪብና። እዚ ገንዘብስ ክፍንጣሓና እዩ ንዓና፣ ሓላፍነት ክገበሮ፣ ህዝቢ ይሕተት፣ ናቱ ባንክ ግበር፣ ምርጫ ገበር፣ ኣኼባ ገበር ክበሃል ከሎ ሰብ ይብል ነይሩ። ግዳይ ምምስ ኮንና ንበክል ኣለና። ዓንደ ብርሃን ወኪል ውክልና ኢልካ ዝመረፅካ የለን፣ ሰልጠነ እዩ መሪፅዎ። ካልኣይ ኣብቲ ናይ ገንዘብ ዝነበሩ በዓል ኢንጂነር ሳምሶም ይኹን በዓል ፌበን ይኹን ቅድሚ ሕጂ ክብል ከሎ ኣብቲ ናትካ ሜድያ ኣምፂኻ ዓድመና ክንፃባፀብ ሕሰብ ክንብል ከለና ሰልጠነ ኣየምፆምን። ንባዕሉ እውን ናይታ ገንዘብ ኮሚተ ምዃኑ እውን ንህዝቢ ኣይነገረን። ስለዚ እዚ ቀዳማይ ተሓታቲ ንዓይ ሰልጠነ እዩ፣ ዘይቀልዓለም እንድሕር ደሊኻ። ምኽንያቱ ኣብ ኩሉ ዓለም ዘለዉ ወከልቲ ናይ ገንዘብ ብሱ ብዝመረፆም እዮም ተቢሎም። ዋላ ኣብዚ ናትና ኣብ ዘለኽዎ ዓዲ ንዕኡ ዝፈልጦ ባዕሉ እዩ ውክልና ኣቢሉ ማለት እዩ መሪፅዎም። መን መሪፅካ መሪሕነት ዘይትፈልጦ ምስ ተባህለ። ታሪኽ ጀጋኑኻ ገዲፍካስ ታሪኽ ፃድቃን ተድንቕ? ሃው? እንታይ ገይሮምልና እዮም ጀጋኑኻ? እንታይ ገይሮምልና? ኣጥፊኦምና እኮ እዮም። ሓንሳብ ናፅነትካ ኣምፂኦምልካ እዮም። ናፅነትካ ኣወዳኣኒ ኤርትራ ትበሃል ሃገር ከም ትህሉ ገይሮምካ እዮም። ዝመሓዞ ብድሕሩ ዝመፀ ናተይ ናትካን ሽግር እዩ። ንዓ ዘይዓቀብናያ። ኢሳያስ ከም ድላይ ክሓስየና ከሎ ኣነ ንስኻን ክትስእ ነርና። ኣነ ኣያኻ ንስኻ ከም ንኣሰይ ኮንካ ኣይገበርናዮ። ሕጂ ንዖም ነላግበሎም። ስለዚ ቁሩብ ቁሩብ ከም ሰባት ንኹን፣ ከም ሰባት ንኹን። እዞም ሰባት እዚኣቶም ተወሊዶም መንእሰያት ኮይኖም ኣሪጎምሉ ነቲ ምንቅስቃስ መሪሖም እዮም። ህዝቢ ተረዲኻ፣ ንስኻ ፈታዊ ህዝብን ሃገርን እንተኾንካ፣ ነቲ ሕማቕን ጽቡቕን ኣብ ውሽጢ እቲ ህዝቢ ኮንካ ኢኻ ክትምክቶ ዝግባኣካ ከም ሰብኣይ መጠን። ኣብዚ ጥዕሚ ኣታይ ንዓዲና ሚት ግበራ። መንጎ ይትእትወኒ፣ መንጎ ይትእትወኒ። ሞት ግበራ ንዓዲና ክመጻካ የጽናሕ። ሕጂ እንታይ መስለካ ርኢኻ ኣለኻ? እዚ ካልእ ንስኻ ዓንተወይ እንታይ ትብል ነርካ? እዚ ብደገ ዘሎ ዝድግፍ ዘሎ ኣብ ጎኒ ሃገረይን ህዝበይን ሰራዊትን ዝብል ኣሎ፣ ታሪኸይ ኣሕሊፈ ይህብኒ፣ ክቕጥቀጥ ኣሎ፣ ክጭፍለቕ ኣሎ፣ ዋላ ህይወተይ ከፊለስ ነዚኦም ተቐቲሎም። ንስኻ ናይ ብሓቂ ትቐትል እንተኾንካ ርሑቕ ከይካ ኣብርሃም ናለ፣ ኣነ ብጀርመን እየ ዝቕመጥ። እዚ ቪድዮ ማ ቪድዮ ግደፎ። ሰብኣይ እንተኾንካ ኣነ ሳምሶን በሃል ኣብ ጀርመን ኣብ ሽቱትጋርት እየ ዝቕመጥ። ብኣብርሃም መሰረት ኣነ ንስኻ ንራኸብ። ናይ ብሓቂ ሰብ ክትቀትል እንተደሊኻ፣ እስኻሲ ሰብ ክትቀትል እንተደሊኻ፣ ኣብርሃም እናሃሎ መንጎና፣ ኣነ ቴሌፎነይ ናይ ኣብርሃም ሰደሉ፣ እስኻ ስደደሉ፣ ምጻእ ንዓስኻ ቀታሊ ሰብ ክትከውን እንተደሊኻ፣ ክትቀትል እንተደሊኻ። እቲ ጸገም ግን እንታይ ይመስለካ? መጋጥምቲ ኢኹም ስኢንኩም። እዚ ኩሉ ምስቲ መንግስትን ሃገርን ህዝብን ዘሎ ደው ኢሉ ዘሎ ልቦና ኣዕብዩ፣ በቃ ንሕና ርኢኻ ሕጊ ኢና ንጥቀም ዶ ብሕጊ ኢና ንኸይድ፣ ሕጊ ክብል ኣብ ርእሱ ይሸንኩም። ንስኹም ርኢኻ ኣለኻ፣ በቲ ንስኹም ትመጽዎ ዘለኹም ኣካይዳ ብኡ ጥራይ ኢኹም ክትሰምዑ ትኽእሉ። እቲ ደንበ ተቃውሞ ነግረካ፣ ንስኻ ከይመጻኻ ከላ ኣዳዕዲዕና ውሽጢ ኢና ነርና። ኣብርሃም፣ ich zeig dir ein Wort። ትቃወም ኢኻ ኣብርሃም፣ እፈልጥ እየ። ግን ሃገርካን ክብረትካን ልእላውነትካ ኣሕሊፍካ ኣይትህብን እያ። ንሕማቕ ነገር ብዙሕ እያ ትቃወሞ። ደንበ ተቃውሞ እቶ ውሽጡ። ኣነ ካብ 2005 እየ ዝፈልጦ ደንበ ተቃውሞ። እዞም ሕጂ ገቢሎም ዘለዉ በዓል ተፈታዊ ቀደም እንታይ ነይሮም? በዓል ጆኖ ብላክ በሎም፣ በዓል ውፉይ በሎም፣ በዓል እዚ ወዲ መን እዩ ሽሙ? እዚ ጆ ስቱዲዮ በሎም ነግረካ። እንታይ ይዛረቡ ነይሮም? እንታይ ይገብሩ ነይሮም? ውሽጢ እንታይ ይጉስጉሱ? ኣዳዕዲና ኢና ንፈልጥ። ስለዚ ኣብርሃም ውሽጡ መእተዎ ናይ ብሓቂ ክትጸልኦ ኢኻ እቲ ደንበ ተቃውሞ። እስኻ ነግረካ ንመንግስቲ ተቃወሞ ኣብርሃም። ኣነ ጸገም የብለይን። ኣብ ጌጋታት ናቱ ተዛረብ። ተረዲኻኒ? ልእላውነት ሃገር ግን ተረዲኻኒ ንባዕዳውያን ኣሕሊፍካ ይወሃብኒ። እዚኦም ጥስጡሳት እዚኦም ከዓ ነግረካ፣ እዞም ጥስጡሳት እዚኦም ተረዲኻኒ እቲ ወያነ ዝበሃል ኣብ ባይታ ስለ ዝተሰዓረ ነግረካ፣ ሓንጾ ሓንጾ ነግረካ ምስ ተጋሩ ኮይኖም እዮም ዝመፁ ዘለዉ ኣብርሃም። ኣነ ኤርትራውያን ኣይኮኑን ኣይብለካን ኣብርሃም። ኤርትራውያን ክኾኑ ይኽእሉ እዮም፣ ዋጋ ዝኸፈሉ ክኾኑ እዮም፣ ኣብ ሰለስተ ወራራት ነይሮም ክኾኑ ይኽእሉ እዮም። ተረዲኻን? እዞም ሰባት እዚኦም ግን ነግረካ ጽልኣት ኣብ መንግስቲ ዘይኮነ ነግረካ ጽልኣት ኣብ ኤርትራውያንን ኣብ ኤርትራዊ ዜጋን እዩ ዘለዎም ነግረካ። እቲ